Yeah. يتشك فقري ወይስ ገንዘብ ኩሉ ግዜንና የጊዜያዊ ድምቀት ኢኺ ትጎይ ኣነ ግን ካብ ልበይ እየ ኣፍቂረኪ ኣብቲ ጽርግያ ደው ኢለ ክትሓልፊ ርየኪ ብመስኮት እታ ክብርቲ መኪና ንየማን ጸጋም ክትርኢ እቲ ብርቱዕ ጨናኺ ካብ ርሑቕ እዩ ዝትንብወኒ ግን እቲ ምስኺ ዘሎ ሰብ ብሓርኪ ዶ የፍቅረኪ ዓይንትኺ ናብ ዶላር ልብኺ ናብ ወርቂ ሸይትኪዮ ነቲ ንጹህ ፍቅረይ ብናይ ሃብታማት ሳንቲም ለዊትክዮ ኣብ ፊት ተሰኢልኪ ክትከይድ ከለኺ ንኣይ ኣይረኣኽንን ምኽንያቱ ኣብ ጁባይ ከምቲ ንሳቶም ዘለዎም ወርቂ የብለይን ኣይትኩኒ ከምኡ ፍቅሪ ብገንዘብ ኣየዕደግን ኣይትኩኒ ከምኡ እቲ ሓቀኛ ስምዒት ኣይትሸትን ብሩርን ወርቅን ዓይንተይ ኣዊርዎ ዝናን ሃብትን መገደይ ኣጥፊዎ ሎሚ ምስ ሓደ ጽባሕ ምስ ካልእ ጥራይ ከም ዓለባ ባለ ኣብ ማእከል ሃብታማት ትትውይ ንሳቶም ንጽባቕኺ እዮም ዝደልዩ ንልብኺ ኣይፈልጥዎን ገንዘብ ምስ ተወዳ ከም ኣረጊት ክዳን ክድርብዩኺ ኣነ ግን ኣብቲ ድኻ ቤተይ ንኣኺ ጥራይ ይጽብር ብዘይ ናይ ባንኪ ሕሳብ ብፍቕሪ ጥራይ ዝምገብ ክንደይ ተጐድያ ክንደይ ለይቲ ብሕርካን ሓዲረ ንኣኺ ክረክብ ኢለ ነብሰይ ንኣኺ ኣሕሊፈ ይበል ኣይትኩኒ ከምኡ ፍቅሪ ብገንዘብ ኣይዕደግን ኣይትኩኒ ከምኡ እቲ ሓቀኛ ስምዒት ኣይትሸትን ብሩርን ወርቅን ዓይንተይ ኣዊርዎ ዝናን ሃብትን መገደይ ኣጥፊዎ ተመለሲ ናብቲ ናይ ቀደም ምጽናኺ ተመለሲ ናብቲ ሓቀኛ መንነትኺ ይቕሬታ እቲ ብርሃን ኣዊሩኒ እቲ ናይ ሓሶት ድምቀት ኣስሒቱኒ ምናልባት ጽባሕ ክትርድኺ ይኸውን እቲ ብልጭልጭ ክዳንኪ ክበላሸው ከሎ ክትሓዝኒ ሽዑ ናባይ ክትመጽእ ጅባኺ ባዶ ምስ ኮነ ግን ልበይ ክሳብ መዓስ እዩ ተጽባሂ ዝኸውን ኣይትኩኒ ከምኡ ዝበልኩኺ ንረብሓኺ እዩ ካብቲ ናይ ሓሶት ዓለም ክተውፅኣኪ ኢለ እዩ ኣይትኩኒ ከምኡ ኣይትኩኒ ከምኡ Don't be like that ኣይትኩኒ ከምኡ Yeah, yeah, yeah ፍቅሪ ይበልጽ